እሺ ጆርጅ፣ ዕላልና እንዳጣዕመ እዩ መስለኒ ዝኸይድ ዘሎ። ከምኡታት እዩ ዝመስል፣ I hope። ተስፋ ገብር ከዓ ተኸታተልትና ክትፈትዎ። ትኽክል። ሕጂ ንድሕሪት ክመልሰካ እየ። ግርም። ብንእስነተይ ኮሌጅ ከይደ ኢልካኒ። ያ። ብዛዕባኡ ክሓተካ። ከመይ እዩ ብንእስነትካ ካብ ገዛኻ ወፂኻ ኮሌጅ ከይድካ? I think ኣብ ዓድኻ ከለኻ እውን ስደት እያ መስለኒ። ያ። ሕጂ እንታይ ጽልዋ ኣለዎ ኢልካ ትሓስብ ምስዚ ሕጂ ዘለኻዮ? ብንእስነትካ ከዓ ካብ ገዛኻ ወፂኻ ኣብ ኮሌጅ ምዕባይካ? ያ። ኣብ ህይወትካስ እንታይ ዓቢ ኣበርክቶ ኣለዎ? ያ። ብዛዕባኡ። ብጣዕሚ ጽብቕቲ ሕቶ እያ እዚኣ። መቸም ኩሉ ከም ወትሩ ክንዓቢ ከለና ገለ ክፋል ካብ ወለድና ንወርሶ ነገር ኣሎ፣ ኣብቲ ህይወትና ዝንጸባረቕ፣ ኣብ ባህርያትና ዝንጸባረቕ፣ ካብኡ ዘይስንፍ ድማ እቲ ኣከባቢኻ ዝገድፈልካ ስምብራት ኣሎ፣ ወይ ከዓ እቲ ኣተዓባብያ ኣብቲ ከባቢኻ ዝነበረ፣ ንሕናሲ ውጽኢት ናይቲ ኣከባቢና ኢና ንኸውን ዝበሃል ኣተሓሳስባ ኣሎ። ስለዚ እቲ ዝዓበኻሉ ኣከባቢኻ ነዚ ሎሚ ዘለኻዮ ተራ ኣለዎ እዩ። ሕጂ ከምኡ እናበልኩ ኣነ ብንእስነተይ ወዲ ሓሙሽተ ክፍሊ ምስ ወዳእኹ እየ ካብ ከረን ደቀምሓረ ክኸይድ ነይሩኒ። ስለምንታይ ከይደ ካልእ ኣርእስቲ እዩ፣ ካልእ ግዜ ንዕሎ ንኸውን። እቲ ክኸይድ ከለኹ ቅድሚ ምኻደይ ኣብ ከረን ቶታል ኖርማል ዝኾነ ህይወት እየ ዝነብር ነይረ። ኖርማል ስድራ ኢና ነርና፣ ጸወታን ሰሓቕን ዝነበሮ ምስ ቆልዑ ገለገለ። ወላ ሓንቲ ኣፍልጦ ናተይስ ድሩት እዩ ነይሩ። የካተን ኣብ ትምህርቲ ዝመሃረን ካልእ ብዙሕ ካልእ ኣብ ክንዓቢ ከለና ዝተፈላለየ ቋንቋ ኣብ ገዛውተይ ብሌን ትግረ ምስ ደቂ ሓቦታተይ ገለታት እዩ ነይሩ። ምስ ካልእ ፍልይ ዝበለ ሰብሲ ብዙሕ ኣይንራኸብን ኢና ነርና። ዋላ ኣብ ከረን ከለና እቲ ገዛውትና ከምኡ ስለ ዝነበረ። ኣብዚ ምስ ከድኩ ግን ካልእ ዓይነት ኣተሓሳስባ፣ ካልእ ዓይነት ሰብ፣ ካልእ ዓይነት ብሄራት እውን ይኹን ካልእ ዓይነት ኣተዓባብያ ዘለዎም ሰባት ምስኦም ክራኸብ፣ ምስኦም እዩ ክነብር ነይሩኒ። ስለዚ እዚ ንባዕሉ ዓቢ ተራ እዩ ነይሩ ንዓይ። ሓደ ሰብ ኣብ ሓደ ንእሽተይ ጽብብ ዝበለ ከባቢ ምስ ዝፈልጦምን ከምኡ ዓይነት ሰባትን ክዓቢ ከሎን፣ ኣነ ዝዓበኹሉ ቦታ ግን ካብ ምሉእ ኤርትራ ዝመጸ ሰብ ኢና ብሓደ ነይርና። ካብ ኩናማ ነይሮም ንምሳሌ፣ ብዙሓት ኩናማ ነይሮምና፣ ብዙሓት ካብ ደቂ ባጽዕ ነይሮምና፣ ደቂ ተሰነይ ነይሮምና፣ ደቂ ከረንን ከባቢኣን ነይሮምና፣ ደቂ ላበርዕድ፣ ደቂ ኣስመራ፣ ደቀምሓረ፣ ዓዲ ቀይሕ፣ መንደፈራ፣ ድባርዋ፣ ካብ ኩሉ ኤርትራ ዳርጋ ሓደ ብሓደ እውን ክትብል ትኽእል ኢኻ። ካብ ብዙሕ ኤርትራ ዝመጸ ሰብ እዩ ብሓደ ነይሩ። ስለዚ ምስዚኣቶም ንኽትነብር ምኽኣል ንባዕሉ ሓደ ጥበብ እዩ። እቲ ሰባት ብሓደ ክነብሩ ከለዉ ሓደ ክእለት ኢኻ ተማዕብል፣ ከመይ ጌርካ ምስ ሰብ ክትነብር ትኽእል፣ ዝተፈላለየ ዓይነት ሰብ። እዚ ሕጂ ተወሳኺ ንኸምኡ ኢሉ ዝተገበረ ኣይኮነን። እቲ ኮሌጅ ተወሳኺ ሓገዝ ዝህበካ ኣብ ህይወትካ ማለት እዩ። ኣብዚ ሕጂ ንሪኦ ዘለና ምስ ብዙሕ ዓይነት ሰባት ኢና ነብር ዘለና። ጽልዋ ነይርዎ ንዓይ። ሕጂ ምስ ዝኾነ ሰብ፣ ዋላ ሕጂ ኣዕሩኸይ ክሪኦም ከለኹ፣ ኤግዛክትሊ ነቲ ኣተዓባብያ እዩ ዘንጸባርቕ። ደቂ መንደፈራ ኣለዉ፣ ደቂ ደቀምሓረ ኣለዉ፣ ደቂ ከረን ኣለዉ፣ ደቂ ኣስመራ ኣለዉ፣ ደቂ ብዙሕ ከባቢታት። እቶም ኣብ ከባቢየይሲ ምስኦምሲ ዕርክነት ኣለኒ። ምክንያቱ ንዓይ እቲ ሰብ ኣተሓሳስቡ እዩ ዝያዳ ዘገድሰኒ ማለት እዩ። ሕጂ እቲ ኣብ ቀንዲ ኣገዳሲ ኣብ ኮሌጅ ምልስ ኢለ ክሪኦ ከለኹ ግን እቲ ዝዓበየ ጽልዋ ናይ ኮሌጅ ፕላን ኣብ ህይወትካ ብመደብ ምኻድ። ምክንያቱ ናይ ካቶሊክ ኮሌጅ ዝፍለጠሉ ነገር እንተሎ ፕላን፣ ካብ ሰዓት 5 ናይ ንግሆ ምስ ተንሳእኻ ክሳብ ሰዓት 10 ወይ 9 ትድቅስ ነፍሲ ወከፍ ሰዓት ፕላን ኣለዋ። ነፍሲ ወከፍ ሰዓት። ኢቭን ደቃይቕ ሳክት የለን ግዜ። ንኣብነት ሰዓት 5 ተንሲኻ ንቤተ ክርስቲያን ዝኽየድ ኣሎ። ካብ ውፅእ ኢልካ 6:30 ተወፂእኻ ክሳብ ቁርሲ ሰዓት 7 ድሕሪ ኮይኑ ዝቕርብ ክሳብ ቁርሲ ነንኣሽቱ ስራሓት ኣለና ንፍፅሞ። ስለዚ ስራሕካ ፈፂምካ ቅድሚ ቁርሲ ዕዮ ገዛ ምናልባት ከተርክብ ትኽእል ኢኻ። ድሕሪኡ ድሕሪ ምስ ቆረፅካ ፍርቂ ሰዓት ኣላትካ ዕዮ ገዛ ዲኻ ክትሰርሕ ሽዑ ክላስ ዝጅምር። ኤቭሪቲንግ ዝተመቓለ እዩ። ኩሉ መደብ ኣለዎ። ሕሰቦ ካብ ደይ መደብ መፂኻ ብኸምዚ ክትከይድ መስገደል እዩ መጀመርያ። ግን እዚ መስገደል እዚ እንተለሚድካ ኣብ ህይወትካ ዘይተርፍ ስምብራት ኣለዎ። ዳርጋ መዓልታዊ ዋላ ኣብዚ ህይወተይ ሕጂ ዋላ ከም ናቶም ሰዓት 6 ክትንስእ ኣለኒ ገለ እንተደይለ ፕላን ግን ኣለዎ ህይወተይ። ኩሉ ግዜ ሪትም ኣለዎ። እቲ ሪትም ድማ ብጣዕሚ ሓገዝ ክገብረለይ ክኢሉ ይብል። እቲ ካልኣይ ክፋል ክጠቕሶ ዝደሊ ኣብቲ ብፍላይ ኣብ ሃይ ስኩል ከለና መንደፈራ ከለና እቲ ዝነበርናዮ ቤት ትምህርቲ ናይቲ ኮሌጅ ኣሕዋት ካፑቺን ይበሃል። እቲ ዝነበረና ቀረብን እቲ መንፈስ ናይ ትምህርትን ክርእዮ ከለኹ ብናይ ኤርትራ ስታንዳርድ ዝወዳደር ኣይኮነን። ኣብዚ ደገ ሕጂ ክርእዮ ከለኹ ከምኡ ዓይነት ስታንዳርድ እየ ዝርኢ። ምክንያቱ ክላስና 50 ሰባት ኢና፣ ነፍሲ ወከፍ ሰብ ናቱ ቦታ ፍሉጥ እዩ። ጭቕጭቕ ናይ ቦታ የለን። መምሃራን ብግሊ ይፈልጡና፣ ብግሊ ንፈልጦም፣ ድሌትካ ትሓትት። መምሃራንና ኣርባዕተ ክላስ ጥራይ እዮም ዝምህሩ። እንታይ ማለት እዩ? ድኻም የብሎምን። ሪላክስድ ኮይኖም እዮም ዝምህሩና። ናይ ምሸት ኣይምህሩን እዮም፣ ዕረፍቲ እዮም ናይ ምሸት። ካልኣይ ኣርባዕተ ክላስ፣ ሓንቲ ክላስ ሻሙናይ፣ ሓንቲ ታሽዓይ፣ ሓንቲ 10ይ፣ ሓንቲ 11። ስለዚ እቲ ናቶም ፎከስ ኣባኻ እዩ። ኣብ ካልእ ቤት ትምህርቲ ክሪኦ ከለኹ ግን ሓደ መምህር 30 ክላስ ዝምህር ተኮይኑ ከመይ ገይሩ እዩ ፎከስ ክገብር? ጸቕጢ ኣለዎ። ሕጂ እታ ኣተዓባብያ ናተይ ኣብ ትምህርቲ ጽቡቕ ንክኸይድ ኣዝዩ ጽቡቕ ዝኾነ ዕድላት ናይ ትምህርቲ ኣጋጢምኒ። በዚ ኣጋጣሚ ነቶም ኩሎም ምሳይ ዝዓበዩ፣ ነቶም ኩሎም ልዕሊ ኩሉ ድማ ኣብ ትምህርተይ ዓቢ ኣበርክቶ ክገብሩ ዝኸኣሉ፣ ብፍላይ ዳይሬክተርና ዝነበረ ኣባ ተስፋልደት፣ ከምኡውን ካልኦት ኩሎም መምሃራንና ዝነበሩ ከመስግኖም ይፈቱ። ኣበይ እኳ ከይትበጽሖም እዛ ቪድዮ ግን ከም ገለ እንተሪኦማ thank you very much ክብሎም ይፈቱ ማለት እዩ። ስለዚ እቲ ኣተዓባብያይ ኣብዚ ናይ ሎሚ ዘለኹዎ ዓቢ ተራ ነይርዎ ክብል እኽእል ማለት እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ እዩ ብሓቂ። ማለት ብንእስነትካ ሓቂ ዘረባ ካብ ገዛኻ ክትወጽእ ቀሊል ነገር ኣይኮነን። ያ፣ ቀሊል ነገር ኣይኮነን ብሓቂ። ኣይኮነን ዶ ኣብ ኤርትራ ኮንካ ካብ ስድራኻ ተፈሊኻ ክትወጽእ እንከለኻሲ፣ ኣነ ዝወጻኹሉ ሕጂ ንእሽተይ እየ ነይረ ካብ ኤርትራ ክወጽእ ከለኹ። እቲ ሒዝና ዝመጽእ ነበረ ሰብኣይስ እንጀራ ናይ ኣዲኣ ዘይትበልዕ ናበይ እያ ትኸይድ ዘላ ይብለኒ ነይሩ። ስለዚ ቀሊል ነገር ኣይኮነን ግን ቁሩብ እቲ ናይ ስደት ክኸውን ከሎ ኣመና ክበካ ኣሎ። እቲ ኣብ ውሽጢ ዓዲ ክኸውን ከሎ ሓደ ፍርቂ ዓመት ንኸይድ ነይርና። ክልተ ሰሙን ንገብር ኢና። ክረምቲ ከዓ ምስ ስድራና ኢና ነሕልፎ። ስለዚ ቁሩብ ኮኔክሽን ኣለና። ግን ወዲ 11፣ 12 ዓመት ከለኻ 6 ወርሒ ካብ ገዛኻ ተኣሊኻ እሞ ኸዓ completely new world፣ ሓድሽ ህይወት፣ ኮታስ ቻለንጅ እዩ። ከምዚ ብድሆ እያ ህይወት። ግን I think ብኸምኡ እንተሓሊፍካ ኣብ ህይወትካ ኣዝዩ ኣገዳሲ ምዕራፋት ናይ ህይወት ኢኻ ትምሃር። ስለዚ ዋላ ኩሉ እዚ ሕጂ ዘንጸባርቖ ክፋል ናይ ህይወታተይ መሰረቱ ካብኡ እየ ክብል እኽእል። ኣነ ኣብ ዩኒቨርሲቲ ክኣቱ ከለኹ 2002፣ ንመብዛሕትኡ ኤርትራዊ ዩኒቨርሲቲ ክኸይድ ከሎ እዩ ንመጀመርያ ካብ ገዝኡ ዝኸይድ ነይሩ፣ ሓድሽ ህይወት ንክመርሕ። ንዓይ ግን just a normal life፣ already ዝፈልጦ ህይወት እዩ። ጥራይ ቦታ እየ ቀይረ ዘለኹ። ሳልሳይ ግዜ ዝቕይር ዘለኹ ቦታ። So it was፣ እቲ ናይ ናፍቖት ባእታታት ንዓይ ንእሽተይ ነይሩ። ልዕሊ ኩሉ ድማ ብፕላን ምኻድ ይፈልጥ ነይረ already ኣነ። ስለዚ መዓስ ከጽንዕ ኣለኒ፣ መዓስ ከጽንዕ የብለይን፣ ምስ ሰባት ከመይ ጌርካ ትኸይድ፣ እዚ already ትፈልጥ ተማሂርናዮ ኣለና ንሕና። ከይፈተና ማለት እዩ። ዝመሃረና የለን፣ ግን ላይፍ ባዕሉ ምሂሩና ማለት እዩ። ከመይ ጌርካ መሓዙት ተጥሪ። ሕጂ እቲ ኣብቲ ዩኒቨርሲቲ ክኸይድ ከለኹ ሓድሽ መድረኽ ኣይነበረን። እቲ ትምህርቲ ከቢድ እዩ ነይሩ ብርግጽ፣ ግን ኣብኡ ስለ ዝነበርና ተወሳኺ ሓይሊ ነይሩና ማለት ኣይኮነን። ካባና ዝበልሑን ዝነፍዑን እዮም ነይሮም እቶም ካልኦት እውን። ግን እቲ ስንቂ ንሕና ሒዝና ዝመጻናዮ ዓቢ ሓገዝ ነይርዎ ክብል እኽእል ኣነ። ብጣዕሚ ጽቡቕ። ሕጂ ኸኣ እስከ ናብቲ ናይ ዩቱብ ክመልሰካ እየ። ናብ ዩቱብ ምስ መጻኻሲ እንታይ ፍሉይ ነገር ደስ ዝበለካ ነገር ኣሎ? ማለትሲ ዕዉት እየ ትብሎ ነገር እንተሎ ናብኡ ምልስ ከብለካ። ያ፣ ናብ ዩቱብ እኳ መለስክኒ ከማን ክህውትት እየ ጸኒሐ መስለኒ። ዩቱብ ማዕረቲ ንሰባት ዝገብሮ ዘለኹ ንዓይ እውን ብዙሕ እዩ ጸልዩኒ ክብል እኽእል። ምኽንያቱ ዝኾነ ይኹን ስራሕ ክትሰርሕ ከለኻ ኣገደስቲ ነገራት ኣለዎ ከተማልኦም ዘለካ። ቀዳማይ ፊድባክ። ስራሕ ተሰሪሑ፣ ሓደ ስራሕ ዝፍቶ ስራሕ ክኸውን እንድሕር ኮይኑ ፊድባክ ክህልዎ ኣሎ። ፊድባክ ማለት ግብረ መልሲ ካብ ሰባት። ስለዚ ስራሕካ ጽቡቕ ኣሎ፣ ስራሕካ ጽቡቕ የለን፣ ይርድኣና ኣሎ፣ ይርድኣናን ኣሎ። መምህር ሲ ክምህረካ ከሎ ትም እንድሕር ኢልካዮ እንታይ ይብል? ይርድኣካ ኣሎ ይርድኣካ ኣይፈልጥን እዩ። ስለዚ ርእይቶ ክትህብ ኣለካ። ሕጂ እቲ ፊድባክ ስለ ዘለዎ ዩቱብ ጽቡቕ ኣሎ ክብሉካ ከሎ ሞቲቬት ኢኻ ትኸውን። ልዕሊ ኩሉ እቲ ካልእ ድማ ያ ጽልዋ ዝገብር ተኾይኑ እቲ ናተይ ስራሕሲ ትርጉም ኣለዎ ማለት እዩ ንኻልኦት ሰባት። ትርጉም እትብል ኣርእስቲ ክዛረብ ተኾይነ ንኣብነት ሓንቲ ጓል ሓደ ግዜ ደዊላትለይ፣ ኣብ ስዊትዘርላንድ እያ ትቕመጥ። ህይወተይ ኣድሒንካዮ ኢላትኒ። ዋ፣ ከመይ ደኣ፣ ብኸመይ ከመይ ኢልኪ ኢላስ፣ ኣነ ኣብዚ ዓዲ ኣእምሮይ ስሒተ፣ ስትረስ ካብ መጠን ንላዕሊ በርቲዑኒ፣ ሓካይም እውን ምኽኣል ሲኖምኒ፣ ኢቨን ናብ ማእሰርትን ገለን በጺሐ ነይረ፣ ደቀይን ሓዳረይን ገዲፈ፣ እቲ ሕማም ምኽኣል ስኢነ፣ ከቢድ ዝኾነ ሽግር ነይሩኒ። ሽዑ ኣጋጣሚ ዳርጋ ኮምፕሊትሊ ከምኡ ኢለ ከለኹስ ናትካ ትምህርቲ ክከታተል ጀሚረ። መዓልታዊ ክሰምዖም ዝጀመርኩስ ርኡይ ለውጢ ኣርእየ ትብለላ፣ ንዓይ ገሪሙኒ እዩ ዘሎ ንባዕለይ፣ ግን ርኡይ ለውጢ ኣርእየ። ዶክተረይ ከማን እንታይ ረኺብኪ ይብለኒ። ልዕሊ ኩሉ ኢላትኒ፣ ቀደም ደቀይ ኣብ ቤት ትምህርቲ ከብጽሖም ከለኹስ ኣይግደስን እየ፣ ነቲ መምሃራይ ሰላም ኣይብለን እየ ኢላትኒ። ካባኻ ተማሂረ ሽመን ኣጽኒዐ ፍራው ቬበር ክብለን ምስ ጀመርኩስ ፍሉይ ኣጠማምታ ኣብ ልዕለይ ክገብራ ጀሚረን ኢላትኒ። እዚ ንእሽተይ ነገር እዩ፣ እዚ ኣነ ዝሓበርኳ። እዚ ንእሽተይ ነገር ግን ዓቢ ውጽኢት ከምጽእ ከም ዝኽእል ተገንዚበ ማለት እዩ። እዚ ሓደ እዩ። ካልእ ሓንቲ ጽሒፋትለይ ነይራ ካብ ጀርመን ሓደ ግዜ፣ እንታይ ኢላትኒ ንሳ ኸኣ፣ ናትካ ቪድዮ ብዛዕባ ሓዳር ዝጸሓፍካዮ፣ ዘበልካዮ ሲ ናብ ክልተ መጻምድቲ ክፈላለዩ ቀሪቦም ዘለዉ መሓዛይ ሰዲደላ ኢላትኒ። ምስ ሰደድኩላስ ድሕሪ 3 መዓልቲ ደዊላስ ገዲፈዮ ኣለኹ እቲ ክፈላለዮ ዝሓስብ ዝነበርኩ ኢላትንስ፣ ሎሚ ጽቡቕ ሓዳር ኣለዎም ኢላትኒ። ክሳብ ክንድዚ ጽልዋ ከም ዘለዋ ኣይፈልጥን እየ። ከምዚ ኣብነታት፣ ብዙሕ ኣብነት ኣለኒ። ካልእ መዓልቲ ዋላ ጸብጺበ ቪድዮ ክገብረሉ እየ። ስለዚ ከምዚ ዓይነት ጽልዋ ኣብ ህይወት ናይ ደቂ ሰባት ከተምጽእ ከለኻ ንዓኻ እውን ከም ሰብ ዕጋበት ኣለካ፣ ሕልናኻ ምልኡነት ይረክብ፣ ሓይሊ ኩሉ ግዜ ትረክብ። ስለዚ ንሰብ ክሳዕ ክንዚ